Entertainment Channel. ሰላም፣ ከመይ ትኾኑ ክቡራት ተኸታተልቲ HBD Entertainment Channel? ብመጀመርያ ኣብ ዘዘለኹሞ ሰላምን ጥዕናን ይምነየልኩም። ርሑስ ቅንያት በዓል ፋሲካ ክኾነልና ኸኣ ይምነ። ብምቕጻል እምበኣር ኣብዚ መደብ እዚ ንሎሚ ሒዝናዮ ቀሪብና ዘለና ብዛዕባ ሓደ ዜጋ ሳሙኤል ግርማይ ዝተባህለ ኩነታት ጥዕንኡ ኣብ ኣሰካፊ ደረጃ ዝርከብ፣ ህይወቱ ንምድሓን ኣብ ትሕቲ ኣምላኽ ሓገዝ መላእ ኤርትራዊ ዝጽበ ዘሎ እዩ ክኸውን። ሙሉእ ትሕዝትኡ ሒዝናልኩም ቀርብ ኢና፣ ምክትታልኩም ኣይፈለየና። ሕራይ እምበኣር ብመጀመርያ፣ ሳሙኤል ግርማይ፣ እዚ ዝገበርናልካ ዕድመ ኣኽቢርካ ብምጻኻ ኣዝየ ብልቢ የመስግነካ። ብሽም ተኸታተልቲ ኩሎም HBD Entertainment Channel ከመስግነካ ይፈቱ። ብምቕጻል፣ ድሕረ ባይታኻ ቁሩብ ከተዕልለኒ፣ ካብ ሽምካ፣ ሙሉእ ሽምካ ጀሚርካ፣ መዓስ ተወሊድካ፣ ኣበይ ዓቢኻ፣ ኩነታት ስድራ ቤትካ ብሓፈሻ ኣጠቓልል ኣቢልካ ክሳብ እዚ እዋን እዚ ከመይ ዓይነት ህይወት ትሓልፍ ኣለኻ ክትሕብረና። ቀዳምነት ንዕድል ብምሃብ ኣዝየ የመስግን። ካብኡ ቀጺለ ብ1986 ኣብ ከተማ ባጽዕ ዓብየ ተወሊደ። ደረጃ ትምህርተይ ኣብ ቤት ትምህርቲ ቅድስቲ ሃና ጀሚረ፣ ቤት ትምህርቲ ልኡል መኮነን፣ ቤት ትምህርቲ ሰማእታኒ ደረጃ ትምህርተይ ወዲኤ። ድሕሪኡ ብዛዕባ ኣተዓባብያና ዝምልከት ከኣኒ ምስ ኣቦና ኣዴና ንነብር ነርና ክሳብ 2002። ኣዴና ክንዲ ሰብኣይ ኮይና ከርተት ኢላ ድሕሪ ምኻዳ ኣብ 2002 ወርሒ 8 ኣርጢሳ ብሕማም መንሽሮ ተሰዊኣ ሞይታ። ኣይጸንሐን ኣቦና ክሳብ 2006 ከኣኒ ክንዲ ኣቦና ኣደን ኮይኑ ከኣኒ ከይንቆርር፣ ከይንሓምም፣ ከይንጠሚ፣ ከይንዘኽትም ከብቲ እንዳበለ ከኣ ከዕብየና ጸኒሑ። ኣይጸንሐን ከኣ ኣብ 2006 ብሰንኪ ጭንቀትን ጓህን ብሕማም ፊካቶ ካብዛ ዓለም ብሞት ተሰዊኡ። ድሕሪኡ ሰለስተ ኣሕዋት፣ ጠቕላላ ኣርባዕተ ኣሕዋት ኣለና። እቲ ሓደ ኣብ ቤት ትምህርቲ ሳዋ ኣብቲ ሽዑ ግዜ ዝተሰውኣሉ ግዜ ኣይነበረን። ሰለስተ ኣሕዋት ገዲፎምና እዮም ከይዶም። እቶም ትሕተይ ዘለዉ ክልተ ኣሕዋተይ ክንዲ ኣቦ ክንዲ ኣደ ኮይነ ክኣልዮም ጸኒሐ። ከይዘኽትሙ ከይሽገሩ ኢለ ከኣ ኣብ ቤት ትምህርቲ ፊዝ ሚሽን ደቀምሓረ ብምትሕብባር ናይ ኢያሱ ኣብርህነት የእትየዮም ማለት እዩ። ደረጃ ትምህርቶም ክሳብ ዝውድኡ ከኣ ክሳብ ሰዓት ዘለዉ ከኣ ኣብ ጎኖም ነይረ። ከምዚ እንዳበልኩ ግን ኣብ 2015 ሃንደበታዊ ሕማም ብሕማም ድኻም ልቢ ተጠቒዐ። ድሕሪ ሕክምናዊ ምምልላስ ዳርጋ ናብ ዝኸፍአ ናብ ዝዓበየ ደረጃ ክበጽሕ ክኢለ ማለት እዩ። ሕጂ እቲ ካልእ ተወሰኾ ካልእ ሕማም ከ ኣለካ ዶ? ኣብ ርእሲ እዚ ናይ ልቢ ሕማም ካልእ ዓይነት ሕማማት? ሽኮርያ፣ ጸቕጢ ደም ኣለኒ። ዝያዳ ኩሉ ግን ነዚ ክልተ ዓይነት ሕማማት ዋላ ክቆጻጸሮ እንተኸኣልኩ፣ ክቆጻጸሮ ዘይክእል ግን እዚ ሕማም ልቢ ማለት ወቕዒ ልቢ፣ ጽቡቕ ሻምብቆታት ካብ ዓቕመይ ንላዕሊ ስለ ዝኾነኒ፣ ካብ ምሒር ሕክምና ምምላስ ከኣ ኣብዚ ሃገር ዋላ ሓንቲ ክንገብረካ ኣይንክእልን ኢና። ብሕክምና ብደገ ጥራሕ ኢኻ ክትሕከም ትኽእል ስለ ዝበሉኒ፣ ዋላ ሓንቲ ነገር ኣነ በጀታዊ ዓቕሚ ስለ ዘይብለይ፣ ክሳብ ሰዓት ከኣ ዕንኪሊል ይብል ኣለኹ። ሕጂ፣ ማለት ናይቲ ኣጋጢምካ ዘሎ ጥዕናዊ ጸገማት ናቱ ጽልዋታት እንታይ ይረአ እስከ? እንታይ ጸገማት እዩ ዘምጸልካ? ንኣብነት ከም ገለገለ ከም ዝሰማዕኮ፣ መውደቕቲ ይገብረሉ እዩ፣ ይወድቕ እዩ፣ ገለ ዝብል ሰሚዐ ኣለኹ እሞ፣ ሕጂ ብልክዕ እስከ ንገረና፣ ኣብ ከመይ ኩነታት ኢኻ ትወድቕ? እንታይ እንታይ ምስ ኮንካ? ከመይ እቲ ነገራት? እዚ መውደቕቲ ብፍላይ ኣብዚ ቀረባ እዋናት እዩ ጀሚርኒ። ኣብ ሃንደበታዊ ጉዕዞ እንዳኸድኩ ከለኹ ወይ ከምዚ ሃንደበታዊ ወይ ደቂሰ ጸኒሐ ክትስእ ከለኹ ሃንደበት ልበይ ይዕበስ፣ ዓቕለይ ይጸበኒ፣ ምስትንፋስ ይሓጽረኒ፣ ከምኡ ምጭባጥ ናይ ኣፍ ልቢ ይጅምረኒ። ጠቕላላ ሃለዋተይ ኣብ ዘይቆጸሮ ደረጃ ክበጽሕ። ንኣብነት ኣብ ኣቑርደት ንፈለማ ኣብ ማእከል ጎደና እንዳኸድኩ ጀሚርኒ። ወዲቐ፣ ሰብ ኣልዒልዎ ኣብ ጽላል ኣእትዩ ቁሩብ ትንፋስ ምስ ለበስኩ ከዓኒ ናብ ሆስፒታል ኣቑርደት ኣብጺሑኒ። ኣብ ኣቑርደት ሆስፒታል ከዓኒ ክሳብ እዛ ሰዓት እዚኣ ከይተሓለሉ ክንዲ ስድራ ክንዲ ኩሉ ኮይኖም ከዓኒ ህይወት ሰኺዖም ካብታ ዘላ ትንፋስ ተቓሊሶም ከዓኒ ኣብዛ ዘለኹዋ ደረጃ እዚኣ ከዓኒ ኣጽኒሖምኒ። እወ፣ ሕጂ እቲ ዝግበረልካ ክንክን እንታይ እንታይ የጠቓልል? ንኣብነት ብኦክስጅን ድዮም ደብሉኻ ወላ ካልእ ካልእ መድሃኒት ከኒናታት ኣሎ ድዩ? እንታይ እዩ? ኣብቲ ሽዑ ግዜ እኮ ወላ ሓንቲ ኣነ ክረኣየኒ ኣይከኣለን። ብዝኾነ ግን ኣብ ሰዓት ኣነ ካብ ኦክስጅን ኣይተፈለኹን። ከምኡታት ከማን መድሃኒታት ከኒናታት ኣለኒ። ሽዱሽተ ዓይነት ከኒናታት ወስድ። ከምኡ እውን ሞርፊን መራፍእ ኣብ ሰዓት ሽዑ እዚ ይወሃበኒ ነይሩ፣ ይግበረለይ ነይሩ። ሳልኡ ከዓኒ ኣብዚ ደረጃ እዚ ዘለኹ ኩነታት ከዓኒ ደሓን ደረጃ ዘይኮንኩስ ኣብቲ ሰብ ክኸዶ ዝኽእል ነገራት ክሳብ እታ ዘለኹ ከዓኒ ይቃለስሉ እዮም። ምሳይ ጎኒ ጎኒ ኮይኖም ከዓኒ ይከታተሉኒ ኣለዉ ማለት እዩ። ስለዚ ሕጂ ኣበይ ኢኻ ትቕመጥ ዘለኻ? እቲ መናብሮ ናትካስ ምስ መን ኢኻ ትነብር ዘለኻ? ንበይንኻ ዲኻ ትነብር ዘለኻ ወላ ኣብ ትሕቲ መን ኮንካ ኢኻ ትነብር ዘለኻ? ኣብ ሰዓት እዚ ደረጃ ዘለኹ መናብሮይ በይነይ እየ ዝነብር ዘለኹ። ምኽንያቱ ወላ ሓደ ጸግዒ የብለይ። ካብቶም ክረኽቦም ዝኽእል ዝበልክዎም ሰበይ ወላ ሓንቲ ድጋፍ ኣይረኸብኩን። ምኽንያቱ ድሕሪ ወለድና ምሟት ወላ ሓደ ነገር ቁሊሕ ዝበለና ሰብ ኣይነበረን። ንኣሕዋተይ ክብል መስዋእቲ ከፊለ ኣብ ፌዝ መሽን ንዖም ኣእትየ ንባዕለይ ን2 ዓመት ደረጃ ዝኣክል ግዳም ሓዳር ኮይነ ህይወተይ ኣሕሊፈዮ። መወዳእትኡ ኣይጸናሕኩን፣ ተታሒዘ ከዓኒ ዊዓ ከይደ። ኣብ ዊዓ ከዓኒ ከርተት ኢለ ከዓኒ ኣብዚ ደረጃ ዘለኹዎ ቦታ ከዓኒ ኣብ መካነ 74 ከዓኒ ተመዲበ። ኣይሓመቑን እቶም ኣሃዱ ከዓኒ ክንዲ ወለዲ ኮይኖም፣ ክንዲ ኣቦን ኣደን ኮይኖም፣ ዝጠፍአ ናይ ስድራና ኣቑሑት፣ ብዛዕባ ናይ መሬት፣ ብዛዕባ ናብራ ህይወትና ኣብ ጎነይ ኮይኖም ከዓኒ ክሳብ ደረጃ እዚ ከዓኒ ሓጊዞምኒ። ኣነ እኳ ሓንቲ ክገብሮ ኣይክእልን እየ፣ ብኣምላኽ ግን ፈደይዎ ማለት ጽቡቕ ነገር ብሰናይ ብኣምላኽ ርከቦ ጥራሕ ክብሎ ዝኽእል። ስለዚ ሕጂ መነባብሮኻ ኣብቲ ኣሃዱ 74 መካናይዝድ ኣለኻ፣ ግን እቲ ንስኻ ካብኡ ምስ ወጻእካ እንተ ብዕረፍቲ ድዩ እንተ ብኻልእ ኣበይ ትቕመጥ? ኣብ ባጽዕ ዲኻ ትኸይድ? ኣብ ኦዳ ወላስ ኣብ ኣስመራ ብኽራይ ዲኻ ትነብር ወላ ከመይ እስከ? ኣብ ባጽዕ ኣብ ናይ ክራይ ናይ መንግስቲ እቕመጥ ማለት እዩ። ዕረፍቲ ዝወሰዱኒ ግዜ ደረጃ ኣብቲ መጀመርታ ግዜ ካብ 2009 መዕረፊ ቤት ኣይነበረንን። እንዳ ሰብ ገዛ ተጸጊዐ ዝነብር ነይረ። ኣብ ቤት ሆቴል ዓወት ትበሃል ባጽዕ ማለት እዩ። ኣብ 2014 13 ከዓኒ ጥርዓን ናይ መንግስቲ ዋላ ወዲ መምህር ናይ በለዛ ብምትሕብባር ሓገዝ ከዓኒ እዛ ዘለኹዋ ዕረፍቲ ቤት ከዓኒ ክረኽባ ክኢለ። ሕጂ ኣብታ ግዜ ዝረኸብኩ ዕረፍቲ ከዓኒ ኣብታ መንግስቲ ዝሃበኒ ቤት ከዓኒ እቕመጥ ማለት እዩ። ሕጂ ንድሕሪት እስከ ምልስ ከብለካ፣ ኣብቲ ዓይነት መነባብሮኹምሲ ከመይ ነይሩ? ትሑት ድዩ ነይሩ? ማእከላይ ድዩ ነይሩ? ዋላ ከመይ ይመስል ነይሩ? እስከ ቁሩብ ትነግረና። ኣብቲ መጀመርታ ዝነበረና ህይወት ብጣዕሚ ጽቡቕ ህይወትና ኣሕሊፍና። ሕንቃቐ ዘለዎ ህይወትና ኣሕሊፍና። ድሕሪ ስድራና ግን እቲ ኩሉ ዝነበረ ኣብ ቤትና፣ እቲ ፍቕሪ፣ እቲ ሰላም፣ ኮታ ኩሉ እቲ መነባብሮ ክጠፍእ ክኢሉ። ሕጂ ጠንቂ ናይዚ ኩሉ ሕማማት እንታይ ትብል? ብኸመይ መፂኡ ትብል እስከ? ጠንቂ እዚ ሕማማት ኩሉ ብሰንኪ ጭንቀት፣ ጓሂ። ካብ ኩሉ ኣነ ንደገ ይዛረበሉኒ፣ ኩሉ ውሽጢ እየ ዝገብሮ። ንብዓተይ ይኹን ጭንቀተይ ይኹን ሽግረይ ይኹን ኩሉ ውሽጢ እየ ዝገብሮ። እዚ ኩሉ ተደራሪቡ ከዓኒ ኣብዚ ደረጃ እዚ ዘለኹ ኣብ ናይ ሕማቕ ኣሰካፊ ኩነታት ክበፅሕ ዝኸኣለ ማለት እዩ። ሕጂ ናይ ባህሪ ለውጢ ገለ ገይርልካ ዶ ዋላ ከመይ? ናይ ባህሪ ለውጢ ይረአ ዶ? እቲ ባህርያትካ ቅድሚ ምሕማምካን ድሕሪ ሕማምካን ሲ ዝተለወጠ ነገር ኣሎ ድዩ? እዋ። ኣብቲ ናይ ምልዋጥ ናይ ባህሪ ተኾነ ከዓኒ ቀልጢፈ ይሓርቕ። ዝኾነ ክፃወር ኣይክእልን እየ። ካብ ሰብ ክዛረቦ ዝኾነ ነገር ክቕድመኒ ይመርፅ። ካልኣይ ኣብ ዝሓርቀሉ ግዜ ከዓኒ ነብሰይ ይቆፃፀርኒ። በቃ ንባህርወተይ ዘጥፍኣሉ ግዜ ኣሎ ማለት እዩ። ኣብ ነብሰይ ርእየ ዘይፈልጥ። ሕጂ ኣብዚ እውን ኣነ ከም ገለ ዝረኣኽዎ እውን ድሕግዙኻ ማለት ምሳኻ ኣብ ጎኒ ኮይኖም ዝኸዱ እውን ገለ ማሕበራት ናይ ስታይ ኣለዉ። እስከ ብዛዕባኦም ከዓ ንኣብነት ነዚ እዚ መደብ እዚ ንክካየድ ዝወደቡ ሰባት ኣለዉ እሞ ብዛዕባኦም እስከ ቁሩብ ነዚ መደብ እዚ ሓቂ ሓይሽ ኣነ ኣይተፀበኽዎን ነይረ። ተስፋ ቆሪፀ ነይረ። ዋላ ህይወተይ ብዛ ዓለም ምንባር ከማን ቆሪፀ ነይረ። ራይ ሳሙኤል፣ ደሓን ቀፅለለይ ብዛዕባኦም። ብጣዕሚ ዘስቆርቁር ጉዳይ እዩ። ሕጂ ብዛዕባቶም እስከ ቁሩብ ከዓ ክትዕለኒ። መበገሲ እዚ ጉዳይ እዚ ሰላም እትበሃል ሰብ ነይራ። ብጣዕሚ ንእሽቶ ሓፍቲ ኮይና ክሳብ ሰዓት እዚ ጎኒ ትጓዓዝ ነይራ። ብመሰረት ዝተበገሰቶ ከዓኒ ኣብዚ ደረጃ እዚኦም ኣብዚ ጎኒ ዘለዉ ብምሉኦም ኣሕዋተይ ክፈልጦምን ናብዚ ህይወት ንክድሕኑን ዝቃለሱ ዘለዉ ኣዝየ ብልቢ እንድዒ በቲ ሓጎሰይ መረፅሱን ይኽእል በቲ ኣብዚ ዓለምሲ ዘይረብሕ ሰብ የለን። ሰብ ተዘይብልካ ከዓኒ ዝገለካ በዓል ሓቂ። እዚኦም ከዓ ነዚ ሰናይ ህይወት፣ ነዚ ህይወት ንምድሓን ጎኒ ጎኒ ኮይኖም ዝቃለሱ ዘለዉ ከዓኒ ዓስቦም ከዓ ብእግዚኣብሔር ይርከቡ። ሕራይ ሳሙኤል፣ ከይነንውሓልካ ደሓን ዝያዳ ንኻልኦት ከ እቶም ንዓኻ ንምድጋፍ ተበጊሶም ዘለዉ ንዖም እውን ክነዘራርቦም ኢና። ካልእ እውን ንኩነታት ጥዕናኻ ብቐረባ ዝከታተሉ ሓካይም እውን ክነዘራርቦም ኢና። ሕጂ ግን ናይ መጨረሻ ቃልካ፣ መልእኽቲ እንድሕር ደኣ ሃሊካ ንኹሎም ነዚ መደብ እዚ፣ ነዚ HBD ኢንተርቴይንመንት ቻነል ንዕኡ ዝከታተሉ ዘለዉ ይኹኑ ካልኦት ብመንገዲ ላይክ፣ ሳብስክራይብ፣ ሼር ብምግባር ከዓ ዝከታተሉ ኤርትራውያን ዜጋታት ከዓ ንዓቶም እንታይ መልእኽቲ ተመሓላልፈሎም? በዚ ኣጋጣሚ ዕድል ክበካ። በዚ ኣጋጣሚ ሓንቲ ነገር ክብላ ዝደሊ፣ ኣብ ደገ ዘለዉ እውን ኣብ ውሽጢ ዘለዉ ቤተሰብ ይኹን ኣሕዋት ይኹን ፈተውቲ ይኹን ኮታ ኩሉ ኤርትራዊ ዜጋ ብዓቕሙ ሓጊዙ ነዚ ደረጃ ሕማመይ ኣብ ሕማቕ ዘሎ ንኸድሕን ዓቕሙ ዝፈቐዶ ክሕግዘኒ ይላቦ። ስለዚ ሳሙኤል ግርማይ፣ ኣብ መጨረሻ ብወገነይ፣ ነዚ መደብ እዚ ተኸታቲሉ ብሞራል ይኹን ብንዋት ይኹን ብገንዘብ ይኹን ሰብ ነናቱ በብዓቕሙ ሓገዛት ክገብረልካ ይትስፎ። ብመሰረት እቲ ዝርከብ ሓገዝ ከዓ በቲ ብውክልና ድዩ ብኻልእ ቀጥታ ናባኻ ዝመጽእ ሓገዛት እዚ ኣብ ኣሰካፊ፣ ኣብ ሓደጋ ናይ ሞት ዘለኻ ሰብ ንዓኻ ንምድሓን ኩሉ ዜጋ በብዓቕሙ ዘበርክቶ ከዓ ዕድል ናይ ሕክምና ኣብ ካልእ ናይ ወፃኢ ሃገር ረኺብካ፣ ናብቲ ንቡር ናይ ሙሉእ ጥዕና ትረኽበሉ ኩነታት ክፍጠር ብወገነይ ንልዑል ኣምላኽ እውን ጸሎት ይገብር። ሽዑ ኣብቲ እዋን እቲ ከዓ ከራኽበና፣ ብሰላም ከራኽበና ይትስፎ ማለት እዩ። ደጊመ የቐንየለይ ነዚ ዕድመ እዚ ኣኽቢርካ ምምጻኻ የመስግነካ። የቐንየለይ ይብለካ። ክቡራት ተኸታተልቲ HBD ኢንተርቴይንመንት ቻነል፣ እዚ መደብ እዚ ከምዚ ትከታተልዎ ዘለኹም፣ ልብኻ ዝትንክፍ ኣዝዩ ከቢድ ዝኾነ ኣጋጣሚ እዩ። እምበር ብዛዕባ እዚ ኩነታት እዚ ብቐረባ ዝከታተሉ ሓካይም ኣብዚ መድረኽ እዚ ብምቕራብ መብርሂ ንኽህቡና ክንዕድሞም ኢና። ድሕሪ እዛ ሓጻር መሰጋገሪ ምስቲ በዓል ሞያ ንራኸብ ኢና። ምክትታልኩም ክትቅጽሉ ከዓ ደጊመ ብኽብሪ ይዕድም። እንቋዕ ደሓን ጽናሕኩም ክቡራት ተኸታተልቲ HBD። ሕጂ እምበኣር ቀጥታ ምስ ዶክተር ሮቤል ሃብቶም ኣብ ሆስፒታል ኣቑርደት ሃገራዊ ግቡእ ዝፍጽም ዘሎ ዜጋ ኣብዚ ኣብ ስቱዲዮና ቀሪብና ኣለና። ዶክተር ሮቤል፣ ዕድመና ኣኽቢርካ ኣብዚ ምምጻእካ ብልቢ የመስግነካ። ብሽመይን ብሽም ኩሎም ተኸታተልቲ ናይዚ ቻነል እዚ ከመስግነካ ይፈቱ። ኣነ እውን የመስግን። ስለዚ፣ ድሕረ ባይታኻ ንትንክፍ ኣቢለ ኣለኹ እሞ፣ ብዝያዳ ግን፣ መዓስ ኢኻ ኣብዚ መዓርግ እዚ በጺሕካ ናትካ ድሕረ ባይታ ክተላለየና እሞ፣ ሽዑ ቀጥታ ናብ ናይ ሳሙኤል ኩነታት ክንከይድ። ኦኬ፣ ኣነ ከም መጀመርያ ኣብ ኦሮታ ማለት እዩ ናይ 6 ዓመት ናይ ሕክምና ትምህርቲ ድሕሪ ምውዳእ፣ ከምኡውን ሓንቲ ዓመት ነታ ሻዱሸይቲ ማለት እዩ ከም ኢንተርንሺፕ ወይ ከዓ ከም ስራሕ ኣብ ኦሮታ ሓደ ዓመት ሰሪሐ ማለት እዩ። ድሕሪኡ ኢንተርንሺፕ ምስ ወዳእኹ ናብ ኣቑርደት ተመዲበ። ኣብ ኣቑርደት ዓመት ምስ ሰራሕኩ ድማ መመረቕታ ተመሪቐ ማለት እዩ። ሕጂ ብጠቕላላ ኣብ ኣቑርደት ናይ ዓመትን ፈረቓን ሰሪሐ ኣለኹ ማለት እዩ ኣብ ኣቑርደት ሆስፒታል። ጽቡቕ። ስለዚ ሕጂ፣ ምስ ሳሙኤል ማለት መዓስ ኢኹም ተራኺብኩም? መዓስ ኢኻ ኩነታት ጥዕንኡ ክትከታተሎ ጀሚርካ? እቲ ኩነታት ናቱ ናይ ጥዕና ኸኣ ብዝርዝር ብዓይኒ ሞያ ናይ ጥዕና ክትገልጸልና። እሺ። ምስ ሳሙኤል መጀመርያ ዝተራኸብናሉ ቅድሚ ወርሒ ኣቢሉ ይኸውን ማለት እዩ። ኣብ ኣቑርደት ኣብ ክፍሊ ቀዳማይ ረድኤት እየ ዝሰርሕ ነይረ ሽዑ ከም ሓፈሻዊ ሓኪም ማለት እዩ። ብናይ OPD ወይ እውን ብናይ ተኸታተልቲ ሕማማት ማለት እዩ ገይሩ ናብ ኢመርጀንሲ ምስ መጸ ብድኻም ናይ ነብሱን ከምኡውን ቃንዛ ናይ ኣፍ ልቢ ኢሉ እዩ መጺኡ ማለት እዩ። ሕጂ ከምኡ ኢሉ ምስ ነገረኒ ብዛዕባ ናይ ቅድሚ ሕጂ ሕማማት ወይ ከምኡ ይገብሮ ነይሩ ድዩ ኣብ ዝሓተትኩሉ እዋን ኩሉ እቲ ሕማማቱ ፈልጦ ማለት እዩ። ናይ ሽኮርያ፣ ጸቕጢ ደም ከምኡውን ናይ ሕማም ልቢ ከም ዘለዎ መድሃኒታት እውን ከም ዝወስድ ምስ ፈለጥኩ ብቐጥታ ኣብ ውሽጢ 5 ደቂቕ ዘይመልእ ማለት እዩ ናይ ልቢ መርመራ ጌርናሉ ማለት እዩ ኣብ ውሽጢ ቀዳማይ ረድኤት ከሎ። ድሕሪ እቲ መርመራ ኸዓ ከምዚ EKG ዝበሃል ንልቢ ዝርኢ ማለት እዩ። ኣብቲ ኮምፒውተር ከዓ ናይ ወቕዒ ልቢ ምልክታት ርኢና ማለት እዩ። ብኡ ብዝረኣና ድማ ብኡ ንብኡ ኣብ ሕክምና ደቂስና እቲ ዘድሊ ናይ ወቕዒ ልቢ ሕክምና ጌርናሉ ማለት እዩ። ድሕሪ እዚ ንፅባሒቱ ዝኸውን ዘሎ ማለት እዩ፣ እዚ እንዳወሰደ እታ ናይ EKG ማለት እዩ፣ ኣብ ድሕሪ ሓደ መዓልቲ ደጊምናያ፣ እቲ ውፅኢት ከዓ ብመጠኑ ዝተመሓየሸ፣ ግን እቲ ናይ ልቢ ፀገም ኣብ ቦትኡ ነይሩ ማለት እዩ። ድሕሪ እዚ እንዳተመሓየሸ እንዳተመሓየሸ መፂኡ፣ ከም ሳልሰይቲ ግዜ ምስ ደገምናያ፣ እቲ ናይ ወቕዒ ልቢ ምልክታት ዝነበረ፣ ዝረአ ዝነበረ ኣብቲ EKG ብመጠኑ ጎዲሉ ዳርጋ ኣብ ዝሓሸ ኩነታት መፂኡ ማለት እዩ። ዋላ ብጥዕንኡ በቲ ኩነታቱ ክትሪኦ ከለካ ተመሓይሹ ኢልና ብዝገምገምና ማለት እዩ። ነቲ ናይ ልቢ ከምቲ ንፈልጦ ኣብ ኣቑርደት ንልቢ ስፔሻል ናይ ICU ገለ የለን። ግን እቲ ዝከኣል ዘበለ ማለት እዩ፣ ናይ መድሃኒት ይኹን ናይ ኦክስጅን ቀረብ ስለ ዘሎ፣ እዚ እንዳገበርና ንከታተሎ ነይርና ማለት እዩ። ድሕሪ እዚ ተመሓይሹ ናብ ኣስመራ ንዝያዳ ክንክን ሪፈር ፅሒፍናሉ። ግን ኣብታ ድሕሪ ሰሙን ማለት እዩ፣ ሪፈር ኢልና ኩሉ ወዲእና ገዝኡ ክኸይድ እንዳሓሰብና ከለና፣ ኣስካላ ኣብ ዝወርደሉ ዝነበረ ግዜ እንደገና እቲ ምልክታት ናይ ወቕዒ ልቢ የጋጥሞ ማለት እዩ። ሕፅረት ትንፋስ ኣጋጢምዎ፣ ማራ ተጨኒቑ፣ ተዓቢሱ ገለ ማለት እዩ። ኩሉ እቲ ምልክታት ምስ ኣርኣየና ብቐጥታ ማለት እዩ ከነውፅኦ ዝሓሰብና ሕሙም እንደገና ናብ ሆስፒታል ኣትዩ ማለት እዩ። እታ EKG ዝበልኩኻ መርመራ ጌርናሉ፣ ኩሉ እቲ ሳይንስ ናይቲ እቲ ምልክታት ሙሉእ ተራእዩ ማለት እዩ። ሕጂ እቲ ዝኸፍአ ነገር ኣብ ሓደ ወቕዒ ልቢ ዘለዎ ሕሙም ማለት እዩ ዝፅበዮ ነገር እንታይ እዩ? ኣብ ውሽጢ ሆስፒታል ከሎ ክልተ ግዜ ወቕዒ ምስ ዘጋጥሞ ማለት እዩ። ክልተ ግዜ ወቕዒ ምስ ዘጋጥመካ እሞ ከዓ ኣብ ውሽጢ ሰሙን ዘይመልእ ግዜ ናይ ምሟት ተኽእሎኻ ኣዝዩ ላዕሊ እዩ። ሕጂ ስለዚ ዳርጋ ህይወቱስ ኣብ ሓደጋ ወዲቑ ነይሩ ማለት እዩ። ኦክስጅን ጌርናሉ፣ እቲ መድሃኒታት ኩሉ ዝወሃብ ሂብናዮ። ዳርጋ ICU ዘይብልና ከሎ እውን ከም ICU ምክትታል ጀሚሩ ማለት እዩ። እቶም ተረኛታት ሓኪም ሓደ እዩ ዘሎ መብዛሕትኡ ግዜ፣ ግን ብፍሉይ ሳሙኤል ከም ኣቴንሽን ሂብናዮ ማለት እዩ። ምክንያቱ እዚ ዕድል ዘይህብ ዓይነት ሕማም ስለ ዝኾነ ናይ ወቕዒ ልቢ ማራ እዩ ምክትታል ዘድልዮ። እቲ መድሃኒት ከዓ ኣብ ግዜኡ ክውሰድ ኣለዎ ማለት እዩ። ዝኾነ ነገር ኣብ ተለልየሉ ግዜ ከዓ ዋላ እውን ንዝበለፀ ናብ ኣስመራ ክንሰዶስ ኣብ ICU ቤስት ናይ ካርዲያክ ሰንተርስ ኣብኡ ይሓይሽ መቸም ካብ ኣቑርደት ማለት እዩ። ግን ከምኡ ኢልካ ክትሰዶ ኣይትኽእልን ኢኻ። ካብ ኣቑርደት ናብ ኣስመራ ከምቲ ንፈልጦ ናይ 4 ሰዓት መገዲ እዩ ዘሎ፣ ዋላ ኣምቡላንስ ከለካ ማለት እዩ። ስለዚ ንከምኡ ዝኸውን መገዲ እውን ስለ ዘይክኽእል ዝኽእል ኣብታ ሆስፒታል ማለት እዩ ኩሉ ዝግበር ተገይሩሉ ድሕሪ ናይ 3 መዓልቲ ፅዑቕ ክንክን ከዓ ተመሓይሹ ማለት እዩ። ከምዚ እንዳበለ ክሳዕ 2 ሰሙን ዝኸውን ጠቕላላ ማለት እዩ ተኸታቲልናዮ ኣብ ኣቑርደት። ድሕሪኡ ብኣምቡላንስ ምስ ተመሓየሸ ማለት እዩ ሪፈር ተላኢኹ ናብ ኣስመራ ማለት እዩ። ሕጂ ብሓፈሻ ክንሪኦ ከለና ናይ ሳሚ ፀገማት እቲ መጀመርያ ማለት እዩ ወቕዒ ልቢ እንዲና ንብል ዘለና። ወቕዒ ልቢ ናቱ ጠንቅታት እዩ ዘለዎ። እቶም ቀንዲ ጠንቅታት ዝግለፁ እንታይ እንታይ እዮም? ሽኮርያ፣ ፀቕጢ ደም፣ ብዝሒ ስብሒ ኣብ ነብሲ ማለት እዩ፣ ከምኡ ድማ ሽጋራ ምትካኽ። ሕጂ ካብቶም ቀንዲ ጠንቅታት ዝበሃሉ ናይ ልቢ ንሳሚ ክንደይ ኣለዎ ማለት እዩ? ክልተ ዓበይቲ ኣለዎ። ንሶም ከዓ ፀቕጢ ደምን ሽኮርያን ማለት እዩ። ሕጂ እቲ ፀቕጢ ደም ሽኮርያ ብኸመይ መፂኡ ክትብል፣ ፀቕጢ ደም መብዛሕትኡ ግዜ ብፍላይ ኣብ ንኣሽቱ ጠንቁ ፍሉጥ ኣይኮነን። ሓደ ሓደ ግዜ ግን ብሰንኪ ናይ ኩሊት ፀገማት ወይ ብሰንኪ ካልእ ፀገማት ናይ ሰራውር ደም ዝስዕበሉ ግዜ ኣሎ። ሽኮርያ ከዓ ከምቲ ንፈልጦ ብተወርሳዊ ክኸውን ይኽእል፣ ገሊኡ ከዓ ዘይፍሉጥ ናይ ባዕላዊ ነብሲ እውን ከጋጥም ይኽእል እዩ ማለት እዩ። ስለዚ እዚ ሰለስቲኡ ሕማማት ተፃዊሩ እሞ ከዓ ኣብ ንኡስ ዕድሚኡ ከምቲ ክግለፅ ዝፀንሐ ኩሉ ብድሕሪ ባይትኡ ኩሉ ርኢኻስ ማራ ሳይ ዝገብረካ፣ ዋላ ንስኻ ኣነ ከም ሓኪም ንዝኾነ ፔሸንት ወይ ንዝኾነ ሕሙም ከም ኒውትራል ከም ዝኾነ ካልእ ሰብ ኢኻ ትሕክሞ ማለት እዩ። ኣብ ሳሚ በፂሕካ ግንስ ማራ ከማን ክስታይ ትኸውን ኢኻ፣ ዝያዳ ክትሕግዞስ ትደሊ ማለት ካብቲ ናይ ሕክምናዊ ካብቲ ሓኪም ክገብሮ ዝግባእ ወፃእሲ ንዑ ዝያዳ ደገፍ ክትገብረሉ ከማን ዝደፋፍኣካ ነገራት እዩ ነይሩ ማለት እዩ። ሕፅር ዝበለ ከምዚ ይመስል እቲ ሕክምናዊ ድሕረ ባይትኡ ናይ ሳሚ። ጽቡቕ፣ ብዳርጋ ዘርዚርካዮ ኢኻ። ሕጂ ካብቲ ትከታተሎ እስኻ ኸ፣ ካብቲ ብቐጻሊ ብቐረባ ስለ ትከታተሎ፣ ኣብ ናይ ባህሪ ለውጢ እንታይ ዝረኣኻዮ ነገራት ኣሎ? ሕጂ ብዛዕባ ሳሚ ስፐሲፊካሊ ክዛረብ እንተኾይነ ኣብ እቲ ወቕዒ ልቢ ምልክታት ኣብ ዘይህልወሉ ግዜ ህዱእ እዩ። ከም ዝኾነ ነገር ክትዛረቦ ከለኻ ብዓቕሊ ሰሚዑ ብዓቕሊ እዩ ዝምልሰልካ። ዝኾነ ሕርቃንሲ ትርእየሉን ኢኻ። ሕጂ እቲ ናይ ባህሪ ለውጥታት ዝመፅእ መዓስ እዩ እንተልካኒ ግን ኣብቲ ፀገም ዘጋጥመሉ ማለት እዩ። ኣብቲ ምዕባስ ልቢ ሕፅረት ትንፋስ ኣብ ዘጋጥመሉ ግዜ ሽዑ ናይ ግድን እቲ ውሽጣዊ ፀገምሲ ናይ ግድን ባህርያቱ ክስታይ ክገብሮ ይኽእል እዩ፣ ክለዋውጦ ይኽእል እዩ ማለት እዩ። ንሱ ብዝሓለፈ ግን ሽዑ ናብቲ ዝነበሮ እዩ ዝምለስ። ሕጂ ፍሉይ ናይ ባህሪ ምልውዋጥ ዝረኣኹሉ ኣብ ውሽጢ ሕክምናስ ከምዚ ገይረ ክገልፆ ይኽእል ማለት እዩ። ኦኬ። ሕጂ ምዚ ዝርዚርካ ክትገልፆ ፀኒሕካ ናይ ሕማም ሽኮር፣ ፀቕጢ ደማት ተሓዊሱ ምዚ ሕጂ ናይ ወቕዒ ልቢ ኣጋጢሞ ዘሎ ማዕረ ክንደይ ሓደገኛ እዩ? ሰብዚ ኣብ ከመይ ኩነታት ይርከብ? ምናልባት ሲ በቲ ሞያዊ ነገራት ማዕረ ክንደይ ኣሰካፊ እዩ? ኣብ ኣፍ ደገ ሞት ድዩ ዘሎ ዋላ ከመይ እዩ? ነዚ ተገንዚቡ ሕብረተሰብና ከዓ እንታይ ዓይነት ደገፍ ክገብረሉ ኣለዎ? ኣብ ውሽጢ ሃገር ዘሎ ይኹን ኣብ ደገ ዘሎ ኤርትራውያን እንታይ ዓይነት ደገፋት ወይ ከዓ ህፁፅ ረድኤት ንሕክምና ዝረኽበሉ ኣብ ደገ ካልእ ዝሓሸ ወይ ዝማዕበለ ናይ ልቢ ሕክምና መታን ክረክብ ሲ እንታይ እዩ እቲ ዘለዎ ኩነታትን ሓደገኛ ናቱ ምስ ክግበረሉ ዘሎ ኣተኣሳሲርካ ክትገልፅለይ? እሺ። እሺ፣ ቅድሚ ናብ ናይ ሳሚ ምምፀይ ብሓፈሻ ማለት እዩ፣ ወቕዒ ልቢ ኣብ ዘጋጥመሉ ግዜ ኣብ እቲ ዝበለፀ ሰንተር ማለት እዩ፣ ኩሉ እንተሊካ ኣብ ውሽጢ ሰዓትን ፈረቓን ወይ ከዓ ኣብ ውሽጢ 90 ደቂቕ እንታይ ዝግበረሉ እዩ ዝምረፅ ማለት እዩ። እቲ ኢመርጀንሲ ዝኾነ ወይ ህፁፅ ዝኾነ መድሃኒት ሂብካ ኢሚድየትሊ ናብ ሰርጀሪ ክረኽበሉ ዝኽእል ማለት እዩ። እቲ መጥባሕቲ ከዓ እንታይ እዩ? እቲ ጠንቂ ናይ ወቕዒ ልቢ ፅበት ሰራውር ደም ናይ ልቢ እዩ። እንጂ እቲ ሰራውር ደም ፅበት ጥራይ ዘይኮነ ሙሉእ ሙሉእ እዩ ተዓጊቱ ዘሎ። ሙሉእ ሙሉእ ኣብ ዝዕገተሉ ግዜ ሕጂ ኢሚድየትሊ ማለት እዩ ብቱቦ የእቲኻ ወይ ካቴተር ንብሎ ኣሎ፣ ፐርኪቴነስ ካቴተር ኢንተርቬንሽን ጌርካ ነታ ተዓቢሳ ዘላ ቱቦ ትኸፍታ ማለት እዩ። ከምዚኣ እንተ ጌርካ ነቲ ልቢ ካብ ምሟት ኢኻ ተድሕኖ ዘለኻ። ሕጂ ኣብ ውሽጢ 90 ደቂቕ ነዚ ነገር እዚ ክትገብር ዘይትኽእል እንተኾንካ ግን በቲ መድሃኒት ጌርካ ቅድም ትሕክሞ ማለት እዩ። ድሕሪኡ ምስ ተመሓየሸ ናይቲ ቀንዲ ዝበሃል መጥባሕቲ ወይ ከዓ ነቲ ሰራውር ደም ናይ ልቢ ዘሎ ማለት እዩ ሙሉእ ንዑ ቆሪፅካስ ብኻልእ ክትትክኦ ከለኻ ማለት እዩ። እዚ ከዓ ኮሮናሪ ኣርተሪ ባይፓስ ግራፍት ንብሎ ማለት እዩ። ወይ እውን ነቲ ሰራውር ደም ንልቢ ዝምግብ ሰራውር ደም ብኻልእ ጌርካ ትቅይሮ ከለኻ ማለት እዩ። ሕጂ እዚ እዩ እቲ ቀንዲ ንነዊሕ እዋን ነቲ ሕሙም ክሕውዮ ዝኽእል ማለት እዩ። ሕጂ ንናይ ሳሚ ክንርኢ ከለና ከምቲ ንፈልጦ ከምዚ ዓይነት ከምዚ ክገልፀልካ ዝኾነ ዝፀናሕኩ መጥባሕቲ ኣብ ኣቑርደት ኣይኮነ ወላ ኣብ ኣስመራ የለን ማለት እዩ። ኣብ ደገ ኢኻ ክትረኽቦ ትኽእል ከምዚ ዓይነት መጥባሕቲ። ሕጂ ኣድላይነቱ ኣብ ሳሚ ክሪኦ ከለኹ ከዓ ወቕዒ ልቢ ምህላው ጥራይ እንድዩ ዝግብኦ ነይሩ፣ ግን ናይ ሳሚ ፍሉይ ዝገብሮ እንታይ ነይሩ? እቲ ሽኮርያን ፀቕጢ ደምን ኣብ ቦትኡ ከሎ ካልኣይ ግዜ ከዓ ምግጣሙ ማለት እዩ። ሕጂ ካልኣይ ክልተ ግዜ ወቕዒ ከምዚ ከማን ዝኸይድ እዩ ዝመስለካ። ከመይ ገይሩ ይወፅዎ ናይ ኣምላኽ ነገር እዩ እምበር ክልተ ግዜ ወቕዒ ተጋጢሙስ መብዛሕትኡ ሞት እዮም ማለት እዩ እቶም ሰባት። ሕጂ ንሱ ዕድል ኮይኑ ዕድል ገይሩ ወፂዎ ኣሎ። ሕጂ ወፂዎ ማለት ግን ፅባሕ ከምኡ ኣይጋጥሞን እዩ ማለት ኣይኮነን። ሕጂ እቲ ናቱ ኩነታት ክሪኦ ከለኹ ኣብ ውሽጢ ቀረባ እዋን ሓገዝ እንተደይረኺቡ ማለት እዩ ናይ ምሟት ተኽእሎ ኣዝዩ ዝለዓለ እዩ። ስለዚ እቲ መጥባሕትስ ኣብ ዝቐልጠፈ እዋን ክረክብ ክኽእል ኣለዎ ማለት እዩ። ፅቡቅ። በዚ ኣጋጣሚ እዚ እቲ ሓገዝ ንኽረክብ ነቶም ኣብ ደገ ዘለዉ ይኹኑ ዋላ ውሽጢ ሃገር ዘለዉ ሰብ በብዓቕሙ ሓገዙ ንኸበርክት መልእኽትኻ እንታይ ትህብ? ኣነ ሓደ ነገር ፅቡቅ ነገር ማለት ናይ ህዝቢ ኤርትራስ ተሓጋጋዚ ከም ጠባይ ማለት እዩ፣ ከም ባህሪ ተሓጋጋዚ ባህሪ እዩ ዘለና ኩላትና ማለት እዩ። ምሽ ከም ሳሚ ዝኣመሰለ ሰኽታም ወዲ ስዉእ ኩሉ ፀገማት ዘለዎ ሰብሲ ንሓደ ማንም ማለት እዩ ዋላ ወዲ ዜጋ ዘይኮነ ሰብ ናይ ምሕጋዝ ባህሪ እዩ ዘለና። ሕጂ እቲ ምፍላጥ ጥራይ ዋንስ በዚ ንስኹም ጌርኩሞ ዘለኹም መደብ እቲ ሓበሬታ ምስ ተፈልጠስ ኣነ ዘይሕግዞ ሰብ ኣሎ ከማን ኢለ ክዛረብ ኣይክእልን እየ። ስለዚ እቲ ፀገሙ ኦልሬዲ ከምዚ ክሕበር ዝፀንሐ ተፈሊጡ ኣሎ። ስለዚ ዓዓቕሙ ማለት እዩ ዝኾነ ሰብ ኣብ ውሽጢ ይኹን ኣብ ደገ ዘሎ ኤርትራዊ ዜጋ ክሕግዞ ናይ ላቦ ማለት እዩ። ስለዚ ኣዝየ የመስግነካ ዶክተር ሮቤል ሃብቶም ንዝሃብካና ሞያዊ መብርሂ፣ ከምኡ እውን ዝገበርካዮ ኩሉ ዓይነት ፃዕርታት ብውልቅኻ ይኹን ምስ ብፆትካ ዝገበርኩሞ ንሳሚ ንምድሓን ህይወት ንኽለብስ ዝገበርኩሞ ሞያዊ ስራሓት ኣዝየ የመስግነካ። ብሽም መላእ ህዝቢ ኤርትራ የመስግነካ። ኣብ ሞያኻ ከዓ ዝያዳ እናላዓልካ ክትከይድ ከዓ ተስፋ ይገብር። በዚ ኣጋጣሚ ከዓ ከምዚ ደጊምካ ዝበልካዮ ሳሚ ህፁፅ ዝኾነ ሓገዝ፣ እርዳታ ናይ ህዝቢ ረኺቡ ከዓ ክድሕን እሞ እቲ ዕላማ፣ እቲ ናይ ህይወት ክምለስ ዳግማይ ኣብ ፅቡቕ ኩነታት ክንራኸብ ተስፋ ገብር። የቐንየለይ ይብለካ። ክቡራት ተኸታተልቲ HBD ኢንተርቴይንመንት፣ መደባትና ገና ቀጻሊ ኣሎ። ድሕሪ እዛ ሓጻር መሰጋገሪት ምስ ካልኦት ብጾት ነዚ መደብ እዚ ኦርጋናይዝ ገይሮም ኣብቲ ዝብጻሕ ንኸብጽሑ ኩሉ መዳያዊ ጻዕርታት ንዝገበሩ ናቶም እውን ብዛዕባ ኣብ ናይ ሳሙኤል ዘለዎም ኣጠማምታ ይኹን ብቐረባ እውን ንሳቶም ከም ሓው ኮይኖም ዝኸዱ ዘለዉ ስለ ዝኾኑ ናቶም ዘለዎም ርእይቶታት ሒዝና ክንመጽእ ኢና። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ዕምበባ፣ ታኒ ዕምበባ፣ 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 ዕምበባ። ሓይሎም በረቐ ኢንተርቴይንመንት።